ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃያድሮስ ኢንተርቴይንመንት እዩ። ኣብ ዝሓለፈ ረቡዕ ካልኣይ ክፋል ዛንታ ሃይ ስኩል ተኸታቲልና ነይርና። ንሎሚ ድማ ሳልሳይ ክፋል ሒዘልኩም መፂአ ኣለኹ። ንምዝኽኻር ግን ካብ ዝሓለፈ ወስደ ክብለኩም፣ ኣቶ ተወልደ ንማዕርግ ካብ ምሒር ምምልላሱ ይለምድዎ ስለ ዝነበሩ ውሑድ ካብ ታሪኽ ህይወቶምን ተመክሮኦምን ኣዕሊሎሞ። ማዕርግ እውን ደስ ኢልዎ ሰሚዕዎ። ናብቲ ብገዛ ገዲፍዎ ዝነበረ ህፃን ከይዱ እውን ነቲ ህፃን ፍቕሩ ገሊጹሉ። ከተማ ወሲዱ ክዳውንቲ ገዚኡሉ። ፍናን ናይ ጎደና ተኣላይ ዝነበረ ካብ ምሒር ፍርሒ እታ ዝነበራ ገዛ መታን ከይስእና ንማዕርግ ዋላ ሓንቲ ከም ዘይፈልጥ ምናልባት እንተ ደኣ ተጋጊዩ ካብ ገዛ ከይሰጎ መታን ተማሕፂንዎ። ኮኸብ ኣብ ገዝኣ ማዕርግ ክድውለላ እንዳተጸበየት ከላ ኣብ ውዱእ ሰዓት ኣቦኣ ጸዊዖማ። ብዛዕባ ትምህርታን ናይ ደገ ምኻዳን ምስ ምዕባይ ሓዋ ዝገበርዎ ክዕልልዋ ከዓኒ ቴሌፎን ተደዊላ። ቴሌፎን ክተርክባ ብጉያ እኳ እንተኸደት ወዲኣ ግን ጸኒሓታ። እታ ደወል ናይቲ ብቴሌፎን ዝድውለላ ሃርሞኒ ዝበሃል ወዲ ብምንባራ እታ ሰዓት እውን ስለ ዝሓለፈታ ሓሪቓ ነቦኣ ሕርቃና ገሊጻትሎም። ኣብ መወዳእታ ናብ ተረኛ ሄርሞን ዝደወለ ማዕርግ ደስ ዘይብሎ ዘረባ ሰሚዑ። ካብቲ ኣትይዎ ዝነበረ ታኼላ ክወፅእ ይሓስብ ስለ ዝነበረ ንሄርሞን ኣብ ታርጌት የእትይዋ ነይሩ። ሄርሞን ድማ እቲ ብቐትሪ ዝገበረቶ ከይፈለጠት ክትደግመሉ እያ ትመስል ነይራ። እስከ በሉ ሳልሳይ ክፋል ከ እንታይ ሓቒፋትልና ትህሉ? ብሓንሳብ ኮይና ንስማዕ እያ። እንታይ ደገጢሙኒ መሲልካ ሃርሞኒ? ነጊረካ ምሽ? ኣነ ፋራ ወዲ ኣይብርሃንን እዩ። ፋራን ዕንዝራን ክጭፍጨፉ ኣለዎም ዝብል እምነት እዩ ከዓ ዘለኒ። ኣብ ቤት ትምህርትና ድማ ሓደ ናይ ዓለም ዝወፀሉ ፋራ መንፈርፈር ኣለና በጃኻ። ቤት ትምህርትና እኮ ደዊንዋ ከፅርፈና ጀሚሩ ኣሎ። ምስ መሓዙተይ ስሙ እንዲና ኣነ እንድየ ድማ ዝመርሐን። ምስክናይ ብሰንክና ቀርኒ ከም ዘውፅእ ጌርናዮ ኣለና። ነታ ምስኪን መሓዛና ኮኸብ ክዕልላ ጸኒሑ። ኣነን መሓዙተይን ከይድና ድማ ዝርግርግርግ ኣቢልናሎም። ድሓር ድማ እታ መሓዛና ክጽልአካ መዓት እያ ሃርሞኒ። ምሽ ኣለካ ልባ ኣይርከብን እዩ፣ እንዳ ማዕሙቕ እዩ ዝቕመጥ። ከምዘን መሳኪን መሲለን ስተኪን ዓይነት ሰባት። ጠባያ ተበላጺት ነገር እያ። በይና ተፈልያ ክትዕልሎ ደኣ መን እሞ ክፈቕደላ እታ ሃርሞኒ? ድሓር ከኣ እዚ ሕማም ፋራ ተላጋባ እዩ በጃኻ። ንዓ ምስ ኣልገበላ ንዓና እውን ክተልግበልና እኮ። ሄርሞን ብዘይ ምቁራጽ ን5 ደቂቕ ኣቢሉ ይኸውን መድረኽ ኣብ ትሕቲ ቁጽጽራ ገበረቶ። ፍናን ድሮ ድቃስ ወሲድዎ የዕንቱ ጥራይ ዘይኮነ ከዲኑ ልቡ እውን ሩፍ ኣቢሉ ዓሚቕ ድቃስ ደቂሱ ነይሩ። ማዕርግ ድማ ሄርሞን ቱት እንዳበለት ከላ ካብ ከተማ ዝተማልኦ ዳቦ ቆሎ ኣብ ንእሽተይ ብያቲ ምስ ፌስታሉ ኣቐሚጡ ነታ ፌስታል ቀስ ገይሩ ጸባብ ቀዲዱ ነቲ ዳቦ ቆሎ ኣብ ኢዱ ሒዙ ናብ ኣፉ እንዳደርበየ ኣእጋሩ ኣብ ጣውላ ሰቒሉ መተርኣስ ተደጊፉ ካብቲ ዳቦ ቆሎ ብርሕቀት ካብ ኢዱ ናብ ኣፉ እንዳደርበየ ይጻወትን ይዘናጋዕን። ሪሞት ድማ ጸጸኒሑ ኣብ ኢዱ ይሕዛ። ቴሌቪዥን ናይ ገዝኡ ወሊዕዋ ነይሩ። መብራህቲ ግን ኣጥፊእዎ እዩ። ነታ ቴሌቪዥን ድምፂ ከም ዘይህልዋ ሜት ገይርዋ እዩ። ይሕመቕ ይጸብቕ ክሰምዕ ሙሉእ ኣቓልብኡ ናብ ሄርሞንን ዳቦ ቆልኡን ነይሩ። ጸጸኒሑ ድማ ንፍናን ብማዕዶ ብዓይኒ ፍቕርን ድንጋጽን ይጥምቶ። ዘረባ ሄርሞን ከምቲ ዝሪኦ ዝነበረ ዝውዳእ ኣይመስልን እዩ። ኣብ መንጎ ገለ ሃጓፍ ርእዩ ሓሳባቱ ክገልጸላ ክኣቱ ነይርዎ። ከም ገሌላ ስቕ ምስ በለት ከዓ ድርግም በላ። ኦኬ፣ ጽቡቕ ላል እዩ። ቤላ እምበር ናይ ብሓቂ ጽቡቕ ባህርያት ኣለክን። ማለት ንፋራ ዘጽልእ ባህርያት። ይገርመካ ሄርሞን ሽኮር፣ ኣታ ዋላ ንስኻ እንተትሪኦ እኮ ጽልእ ምብልካዮ። ካብ ሃገረ ሰብ ይመጽ ይመስለኒ። ፋሽን ዝበሃል ክዳውንቲ ኣይፈልጥ፣ ገለ ይፈልጥ። ዋላ ነተን ዘለዉ ክዳውንቲ እኮ ኣጽፊፉ ዘይመልሰን። ብላሽ በጃኻ ኢለካ እዚ። ኦኬ፣ ካብ ሃገረ ሰብ መጽ ይመስለኒ ኢልክኒ። ንስኽን ከ ካብ ሃገረ እንስሳ ዲኽን መጺኽን? ማለት ሲ ኣነ ከም ዝፈልጦ ሃገረ ሰብ ማለት ናይ ሰብ ዝነብረሉ ሃገር ማለት እዩ። እዚኣ ክተረድእ እንደለ ሄር ሽኮር። ኦኬ፣ ያ፣ እዚ ዳ ጽቡቕ ኣለኻ። ምሽ ኣለካ ግን ብልሙድ ኣበሃህላ እዩ ከምኡ ዝበሃል ኢለ። ከምኡ ትገብራ ከለኽን ከ ትጋገያ ኣለኽን ትብለክን መሓዛ ኣላትክን ዶ? የብልናን። እንታይ ዝዛረብ ዘሎ? ዋ፣ ንስኻ ድማ ኩለን ካባይ ዝገደዳ እየን። እታ ኮኸብ ዝብለካ ደሓን እያ፣ ተንኮል ኣለዋ። ሓፋር እያ፣ ግን ከኣ ትፈትዎ እያ መስለኒ። ጽግዕ ጽግዕ ክትብሎ ጀሚራ ኣላ። ዋላ መማህራን እዮም እኮ ዘይግደስሉ። ትምህርቲ ኸ ጣሃ ክነፍዕ መዓት እዩ። ኣነ ኸኣ ከም ሄርሞን ምዝንጋዕ ማራ እዩ ደስ ድብለኒ። ከምዚ ኣለካ ምሽ ርእሰይ ፍረሽ ነጻ ገለ ምዃን ማራ እየ ዝፈቱ። ከይገረመኒ ተረፈን። ሓደ ዓይነት ሕብሪ ዘለወን ኣዕዋፍ ብሓንሳብ ይበራ ድዩ ዝበሃል? ኣይፋል ትብል ዘይብለን ጃምዓ ድማ ብሓንሳብ ጠፍኣ። ሃርሞኒ፣ ጠባይካ ተቐይሩኒ። ምሽ ቅድሚ ሕጂ ብዘረባይ ትስሕቐለይ ነይርካ? ሎሚ ግን እንድዒ ደስ ኣይበልካንን። ጠባይካ ተቐይሩኒ ሓቀይ? ክትርሕቐኒ ትደሊ ኣለኻ? ባዕልኻ ኢኻ እኮ ናይ ዕላልካ ውልፍቲ ከም ዝኸውን ጌርካኒ። ሕጂ እንታይ ግበር ትብለኒ ኣለኻ ንዓይ? ኖ፣ ኣነ ዋላ ሓንቲ ይበልኩኽን። ናይ ትማሊ ሃርሞኒ ሎማዕንቲ እውን ኣለኹ። ግን ዘረባኺ ቁሩብ ግርር ኢሉኒ። ግዜ ወርቂ ክነሱ ንምንታይ ምሳኺ የጥፍኦ ኣለኹ ከ ኣተሓሳሲብኒ። ኣባባላይ ተረዲእኪ ሄርሞን? ምብርባር የድልየኒ ኣሎ። ንዓኽን ንመሓዙትክን ከኣ ካብቲ ዘለኽኖ መርዛም ናይ ትዕቢት ጠባይ ምውጻእ የድልየክን ኣሎ። ሕጂ ግን ክድቅስ፣ ጽባሕ ኣብ ሰዓትና ድውለልኪ ክኸውን እየ። ቻው። ጽናሕ እሞ ይትዕጸዋ። ጽባሕ ግን ትድውለለይ ኢኻ ምሽ? እውይ፣ ኣይትሓዘለይ። ሎም መዓልቲ ደስ ዘብለካ ዘረባ ኣይተዛረብኩን። ከምዚ መዕለሊ ክኾነና ኢለ እኮ እየ ሃርሞኒ። በጃኺ ሃርሞኒ፣ ኣነ ክጻወት ኢለ እምበር ከምኡ ኣይኮነን ባህርያተይ። ንሳ ትዛረብ፣ ማዕረ ግን ድሮ ሞባይሉ ዓጽዩስ ናብ ዓራቱ ይስቀል ነይሩ። እተን ክልተ ዝተረፋ ስለ ዘይደወለለን ዓቕለን ጸቢብወን ሚስኮል ክገብራ ጀመራ። ሞባይሉ ዓጽዩ ንፍናን ሓቒፍዎ ደቀሰ። ሄርሞን ድማ ግልጺ ክትከውን ኢላ ኣብ ታኼላ ከም ዝኣተወት ተረዲእዋ፣ ከም ቀደመይ ብኽብረተይ ምሓሸኒ ነይሩ ኢላ ብጣዕሳ ተለለወት። እንዳተዛረበት ዝዓጸዋ ተሰሚዕዋ ብሕርቃን ሞባይላ ናብ ዓራታ ደርብያ ካብ ኮሜዲንኣ ማይ ስሒባ ግጥም ኣበለቶ። ካብ ግንባራ ረሃጽ ወረር ወረር ኣበለት። ኣብታ ምሸት ከይተረድኣ ተመዚናስ 0 ነጥቢ እያ ውሒጣታ። ማዕርግ ኣይበላን። ንሳ ግን ባዕላ ተረዲእዋ ነይሩ። ከምኡ ዓይነት ኣተሓሳስባ ከም ዘለዋ ባዕላ ምንዛዛ ደማ ጠጠው ኢሉ ፈዛዝ ቀየራ። ማዕርግ ድሕሪ እታ እዋን ዝድውለላ ኣይመስላን ነይሩ። ኣብ ዓራታ ድማ ብሕርቃን ጠንቀላዕላዕ በለት። ንጽባሒት ንግሆ ፍናን ኣቐዲሙ ተሲኡ ክሳብ ማዕርግ ዝትስእ ተጸሚሙ ተጸበየ። ዝኾነ ምንቅስቓስ ገይሩ ከተስኦ ኣይደለየን። ንሱ ሳላ ቁሪ ንግሆ ምትሳእ ለሚድዎ እዩ። ማዕርግ እውን ኣብ ጎረቤት ድምጺ ምስ ሰምዐ ብር ኢሉ ተስአ። ሰዓቱ ተራእየ፣ ግዜ ትምህርቱ ኣኺሉስ ሓሊፉ ከማን ነይሩ። ብድሮ ተዓጽዩ መሊሱ ድማ ሽዑ ትምህርቲ ክዕጾ ኣይተዋሕጠሉን። ብናህሪ ተሲኡ ገጹ ትሕጽብ ኣቢሉ ማይ ንኢዱ ኣጠልቅዩ ጨጉሩ ንግፍ ንግፍ ኣቢሉ ምስ ደሮኑን ጭቁን ከይነገፈ መሊስዎ ብፍጥነት ተበገሰ። ደገ ከይዱ ሳይክሉ ኣልዒሉ ብግስ ክብል ነቲ ልቡ ኣጥፊኡ ዘይዘከሮ ግን ከኣ ቅድሚኡ ተሲኡ እዚ ኩሉ ክገብር ከሎ ኮፍ ኢሉ ዝሪኦ ዝነበረ ቆልዓ ምልስ ኢሉ ኣብ ግንባሩ ሰዓሞ። ፍናነይ፣ ሰዓት ትምህርቲ እኮ ኣኺሉኒ። ሶሪ ሓራይ፣ ሶሪ። ጸብሒ ኣብ ዘለካ እንጀራ ገዚእኻ ቁርስኻ ብላዕ። ይፈትወካ እየ ካብ ልበይ ገይረ። ሓራይ ዶ ፍናነይ? ንስኻ ኩርዓተይ ኢኻ። ምስ መጻኹ ባሕሪ ክንከይድ ኢና። ኦኬ? ባይ። ባይ ፍናነይ። ብሩኽ መዓልቲ። ደጋጊሙ ስዒሙ ገዲፍዎ ሳይክሉ ኣልዒሉ ብናህሪ ንቤት ትምህርቱ መረሸ። ዕድል ገይሩ ኣጋጣሚ ማዕጾ ኣብ ምዕጻው ስለ ዝርከበ ምስቶም ዝተኸትሩ ኣይተኸትረን። ብሰላም ካንሸሎ ቤት ትምህርቲ ኣትዩ ሳይክሉ ዓጽዩ ንክላሱ ሰጎመ። እተን ሕሱማት ደቂ ክላሱ ኣንጻሩ ዝኾና ኣርባዕተ ኣዋልድ ድማ ኣማዕድየን ኣብ ኣፍ ደገ ክላሰን ደው ኢለን ብዓይነን ኣሰነይኦ። ኮኾብ ግን ካብ ኩለን ፍልይ ኢላ ንሸነኽ ጸጋም ኣብ ዝነበረት ንክላሶምን ጎረቤት ክላሶምን ዘደዋወበት ዝርከብ መንደቕ ደው ኢላ ነይራ። ገና ብርሑቕ እንዳመጸ ናብ ጫምኡ እንዳጠመታ ብሰሓቕ ተቐበለኦ። እተን ልሙዳት ናይ ኣባጦር ጫምኡ ገጹ ክሕጸብ ከሎ ካብ ሓመድ ስለ ዘንጠረለን ልክዕ ካብ ሓመድ ዘምጸን ጫማ እየን መሲለን ነይረን። ንሰሓቐን ኣይተጻወሮን። ንድሕሪት ክምለስ ደለየ። ኣማራጺ ግን የብሉን። መሊሰን እየን ክላገጻሉ። ከምኡ እዩ እቲ ቀንዲ ስርሐን። እተን ብቴሌፎን እንዳደወለ ብወልፊ ድንን ፍግም ከም ዝብላ ገይርወን ዝነበረ ኣዋልድ ምዃነን ዘኪሩ ኸኣ ሓይሊ ወሰኸ። ጥሒስዎ ክላሱ ኣተወ። ሰፈሩ ብድሕሪት ስለ ዝነበረ ሓሊፉ ከይዱ ኮፍ በለ። ቀዳመይቲ ፐሬድ ሰዓት ኣኺሉ። መምህር ክመጽእ ዝረኣዩ ተምሃሮ ኩሎም ክላሶም ኣትዮም ሰሰፈሮም ሓዙ። ናይ ማትስ መምህሮም መጺኡ ንክላስ ተጸዊጉ ኣተወ። ሓንቲ መዓልቲ ገጹ ፈቲሑ ኣይፈልጥን። ንእሽተይ እዩ፣ ግን ከኣ እቶም ተምሃሮ ጠባዮም ጽቡቕ ገይሩ ፈሊጥዎ እዩ። ንኻልኣይ ዓመት እዩ ዝምህር ነይሩ። ሓድሽ ምሩቕ ናይ ኮሌጅ እዩ። ኣብታ ቀዳመይቲ ዓመት ዝመሃረላ ንተምሃሮ ስለ ዝፈኸሰሎም ደንዲኖሞ ብዙሕ ሽግር እዩ ረኺቡ። ስለዚ ኣብታ ካልኣይቲ ዓመት ግን ነዚ ኩሉ ተማሂሩ ካልእ ሰብ ክኸውን ተገዲዱ። ንሱን ስርሑን ጥራይ እዩ ዝገብር። ምስ ዝኾነ ተምሃራይ ኣይጻወትን ኣይስሕቕን። ዘይምልከቶ እውን ኣይገብርን። እዚ ኩሉ ኣማሊኡ ድማ ኣብቶም ተምሃሮ ከም ሓሳቡ ክቡር መምህር ኮይኑ ነይሩ። ክምህር ጀመረ። ኩሎም ንፉዓት ማለት ግዱሳት ተምሃሮ ጽን ኢሎም ክሰምዑ ከለዉ፣ በዓል ሄርሞን ዝርከቦም ዘይግደሱ ተምሃሮ ድማ ይጻወቱ። ሄርሞን ሓንቲ ወረቐት ኣዳለወት። ኣብታ ወረቐት መርዛም ቃላት እያ ጽሒፋ። ናብ ያኔት ከኣ ሰደደታ። ያኔት ድማ ናብ ኮኾብ ኣሕለፈታ። ኮኾብ ናይ መወዳእታ ምስ ማዕርግ እትራኸብ ሰብ እያ። ንሳ ግን ነታ ወረቐት ኣይሕለፈታን። ከፊታ ኣንበበታ። መምህር ንሄርሞን ገለ ነገር ትገብር ከም ዘላ ስለ ዝረኣያ፣ ንሳ እውን ከም ዝተረኣየት ስለ ዝተረድኣ ናብ ኮኾብ ኣይጠመተትን። ኮኾብ ነታ ብኮ ተጠቂማ ተቐላጢፋ ፒሮ ጌራ ነታ ጽሕፍቲ ቀይራ ኣመሓላለፈታ። ሄርሞን ዝጸሓፈታ፣ ኣንታ ፋራ፣ ጫማ ካብ ርእሲ ፋሽኑ ምውዳቑን ምእራጉን ረሳሕ እዩ ዘሎ፣ በጃኻ ኣውልውሎ፣ ገሲም ትብል ዝነበረት ጽሕፍቲ፣ ካብ ልበይ ናፊቐካ ኣለኹ ማዕርገይ፣ ካብ ሓፍትኻ ኮኾብ ተቐይራ ናብ ኢድ ማዕርግ በጽሐት። ማዕርግ ተቐቢሉ ከፊቱ ከንብባ ክብል ምክትል ዳይሬክተር ህሩግ በልዎም። ኩሎም ተምሃሮ ድማ ንኽብሪ መምህር ይተባረኽ ኩላቶም ካብ ሴዶኦም ሓፍ በሉ። Good morning. Sit down. ኣቦ ይተባረኽ ኮፍ ክብሉ ኣዘዝዎም። ኣብ ኣፍንጫኦም ዝኾነ ጸገም ስለ ዘለዎም ዕፍኑቕ ዝበሉ እዮም። ብየማናይ ሸነኽ ዝኣተውሉ ማዕጾ ሓሊፎም ንጸጋም ዘወር እንዳበሉ ነታ ዘይትቐንዕ ክሳዶም ከቕንዑ እንዳተቓለሱ ርእሶም ንላዕሊ ዝጥምት ዘሎ እንዳመሰለ ንተምሃሮ ብጸዋግ ገጾም ኮለልዎም። እሺ፣ ከመይ ሓዲርኩም? በሉ ስራሕና ንጀምር። ትማሊ ዝሓከልኩም ተምሃሮ ባዕልኹም ነብስኹም ስለ ትፈልጥዋ ተዳለዉ። ምጽዋዕኩም ከኣ ንደገ ተውጽኡ። ጠቕሊሎም ብክቢ ሒዞማ ዝነበሩ ወረቐት ዘርጊሖም ናብታ ማእከለይቲ መኸፈሊ ዝተሰርዓላ ናይ ክላስ መጺኦም ነታ ክላስ ብዓይኖም ተቖጻጺሮም ክጽውዑ ጀመሩ። ማዕርግ ኣየለ፣ ኣሃ፣ ንስኻ ኸኣ ምሕካል ጀሚርካ፣ ውጻእ በል። ኣቦ ይተባረኽ ቀዳመይቲ ሽም ናይቲ ዝኣምንሉ ተምሃራይ ማዕርግ ብምንባራ ሓዘን ተሰምዖም። ናይቶም ዘይተጸውዑ ኣስማት እንዳጸውዑ ኸኣ በብሓደ ንተምሃሮ ንደገ ከውጽዎም ጀመሩ። ማዕርግ ኮኾብ ዘቐበለቶ ወረቐት ሒዝዋ ወጺኡ ኣብ ደገ ኩሎም ተምሃሮ ክሳብ ዝወጹ ከፊቱ ከንብባ ጸንሐ። ሄርሞን ደድሕሪኡ ስለ ዝወጸት ከንብባ እውን ስለ ዝረኣየቶ ማዕርግ ኣብ ገጹ ሕርቃን ከርእያ እያ ተጸብያ ነይራ። ንሱ ግን ኖርማል እዩ ነይሩ። ኣይሓረቐን። ንኣፍ ደገ ጠሚቱ ድማ ኮኾብ ክትመጽእ ረኣያ። ክልቲኦም ምስ ኮኾብ ገጽ ንገጽ ተራኸቡ። ንደቓይቕ ድማ ከምኡ ኢሎም ጸንሑ። ኮኾብ ገና ኣብ መሬት ተንበርኪኻ ከላ እውን ትጥምቶ ነይራ። ክልቲኦም ተፋጢጦም ዝጥምትዎ ዝነበሩ ምኽንያት ንሳ ዝጸሓፈትሉ ስለ ትፈልጦን ንሱ እውን ዝሰደደትሉ ስለ ዘንበቦን እዩ። እዚ ኩሉ ምጥምማት ሄርሞን ትርእዮ ነይራ። በቲ ፍጻመ ኸኣ ሕርር በለት። ኮኾብ ገለ ከም ዝገበረት ንሄርሞን ኣይተኸወላን። ኣስናና ነኺሳ ድማ ሓንሓነት። ሄርሞን ምስ ኩለን መሓዙታ ተጠማሚታ ኣብቲ ተንበርኪኾምሉ ዝነበሩ መሬት ቀስ ብቐስ ናብ ማዕርግ ቀሪበን። ሕጂ እውን ሄርሞን ንማዕርግ ገለ ሕማቕ ነገር ክትምህዘሉ ደለየት። ናብ ካልሱ ጠመተት። እተን ናቱ ካልሲ መእሰሪየን ፕላስቲክ ስለ ዝኣረገ ናብ ዓንካር ዓንክሬቱ እየን ተኣኪበን ነይረን። ኣቐዲመን ስሒቐን መሊሰን ድማ ኩለን ኣፍንጨን ሒዘን። ኣቦ ይተባረኽ ምስ ረኣይወን እንታይ ከም ዝኾነ ሓተትወን። ሄርሞን ከኣ ዓው ኢላ፣ "ካልሲ ጨንወና ኣሎ ኣቦ ይተባረኽ፣ በጃኹም ከይንሓምም፣ ኣነ ወረጋ ኣዝማ ኣላትኒ" በለት። ኩሎም ተምሃሮ ድማ ጫማኦም ጠመቱ። ዝረስሓ ጫማ ናይ ማዕርግ ምዃነን ድማ ኣቦ ይትባረኽ ፈቲሾም እዮም ረኺቦመን። "ተስእ ግርማይ፣ ማዕሚኻ ኪድ ገዛኻ፣ ጽባሕ ወለድኻ ሒዝካ ምጻእ።" ማዕርግ ኣብ ቅድሚ ተምሃሮ ብሰንኪ ሄርሞንን መሓዙታን ተዋሪዱ ገርፈፍ እንዳበለ ንገዝኡ ኸደ። ዝሓለፈ ኣይግድሶን ነይሩ። ኣብታ መዓልቲ ግን ካብ ልቡ ተሰሚዕዎ። ንሄርሞን ድማ ብሕማቕ ሓንሓነላ። ኮኾብ ግን ደንጊጻትሉ ቀባሕባሕ በለት። ኩሎም ተምሃሮ ጉጅምጅም ጀመሩ። እቲ ሕሜታ ንማዕርግ እዩ ነይሩ። ማዕርግ ገዝኡ ምስ ኣተወ መግቢ በሊዑ ንፍናን ኣጓራቢትዎ ናብታ ቃል ዝኣተወሉ ባሕሪ ወሰዶ። ባሕሪ ምስ በጽሑ ክሕምብሱ ክኣትዉ መሐንበሲ ክዳን ከድልዮም እዩ። ማዕርግ ኣብ ቦርስኡ ክዳን ከም ዘለዎ ዘኪሩ፣ ንፍናን ግን ካበይ ከምጸሉ? ኣብ ጅቡኡ ዝነበራ ገንዘብ ስለ ዝፈልጠን እውን ንምግዝእ ክዳን ኣይኣኽሎን እየን። ፍናን ግን ማዕርግ ብዘይተጸበዮ ብጉያ ናብ ጸጋማይ ወገን ዝነበረ ኣግራብ ወሪዱ ካብ ትሕቲ ዓባይ እምኒ ሓንቲ ክዳን ሒዙ መጸ። ማዕርግ ዝኾነ ይበሎን፣ ተገሪሙ ጥራይ ጠመቶ። ፍናን ክዳኑ ቀይሩ ክሕምብስ ጀመረ። ማዕርግ ሓምቢሱ ከም ዝኽእል እዩ ዝኣምን። ናይ ፍናን ግን ሓለፋ ነይርዎ። ድማ ኣጋጫጫብ እንዳተጻወቱ ጥዑም ህይወት ሕውነት ኣሕሊፎም ካብ ባሕሪ ወፂኦም ናብቲ ፀሓይ ዝውቅዕሉ ቦታ ከይዶም ተሰጥሑ። ኣብ ሑፃ ደቂሶም ከለዉ ኸዓ ማዕርግ ዕላል ጀመረ። ፍናን ሓወይ፣ እዚ ባሕሪ ምሽ ደስ ክብለካ? ማራ፣ ኣነ ንዕሩኽተይን እኮ ንመጽእ ኢና። ግን ዝወሉ ሰብ ረሳሕቲ ኢኹም እንዳበለ ካብቲ ባሕሪ ይሰጎና። እዚ ቦታ ዋላ ኣነ ማራ እየ ዝፈትዎ። ቀጻሊ እኮ ኢና ማዕርግ ኣብዚ ቦታ ንመጽእ። ግን ረሳሕቲ ኢኹም እንዳበሉ እዮም ዝሰጉና። ንስኹም ከ ነብስኹም ዘይትሕጸቡ? ንሕጸቦ ኢና እኮ። ግን ኣለካ ምሽ ሳሙና ስለ ዘይብልና እኮ ኢና ደይ ንጸሪ። ኣኻ፣ ግን ዕድሜኻ ወዲ 5 ዓመት ጥራይ ኣይኮንካን። ሓቂ ንገረኒ። ዋ፣ ወዲ ሓስየካ እየ። ዕድመይ ኣነ ይፈልጦን እየ። ማማ ግን 5 እዩ ትብለኒ ነይራ። እሞ ኣብ 5 ዲኻ ክትነብር ኩሉ ግዜ? ወለድኻ ኸ ናበይ ከይዶም? ጽቡቅ ጌርካ እኮ የዕለልካንን። ኣነ እኮ ባባን ማማን ኣይፈልጦምን እየ። ኣደይ እንዳ ስዋ እያ ትሰርሕ ነይራ። ማለት እታ ዘዕበየትኒ ወላዲተይ። ንሳ ትነግረኒ ከላ ኸዓ ማማ ጉሒፋትኒ ኸይዳ። ኣኽ፣ ወይ ሓወይ፣ ድሓን ኣጆኻ ዋላ ሓንቲ ቀስ ኢልና ክንረኽቦም ኢና ወለድኻ። ሓራይ፣ እታ ክዳን ዘምጻኻያ ደኣ ከመይ ከመይ እያ እታ መሐንበሲት? ኣይተረድአትንን። ከመይ ጌርካ ኣብ ትሕቲ እምኒ ረኺብካያ? ኣብኡ በቒላ? ኖ፣ ኖ፣ ኣይኮነን። ኣብዚ ቦታ እኮ ኩሉ ግዜ ኢና ንኣቱ። ከም ድላይና ኢና ኸዓ ንሕምብስ። እዛ ክዳን ድማ ዝሰረቕክዋ እያ። ኣብዚኣ ድማ ሓቢአያ ነይረ። ሕጂ እኮ ተዘኪረትኒ ከይደ ኣምጺኣ። ማዕርግ ንፍናን ኣፍጢጡ ጠመቶ። ፍናን ከኣ ፍርሒ ተሰምዖ። ሰሪቐዮ ክብሎ ኣይነበረንን እንካ በለ። ማዕርግ ንቕጽ ኢሉ ጠመቶ። ተጠራጠረ። ንፍናን ሓንሳብ ኣሚንዎስ ኣብ ገዝኡ እውን ምስ ሙሉእ ንብረቱ ገዲፍዎ እዩ ዝኸይድ ነይሩ። ሰሪቐያ ክብል ምስ ሰምዖ ግን ነቲ ቆልዓ ካልእ ንሱ ዘይፈልጦ ሕማቕ ከም ዘለዎ ኣስተውዓለ። ፍናን ግን ብስንባደ ንቕጽ በለ። ጽቡቕ ክጻወቱ ጸኒሖም ኣብ ክልቲኦም ዘይርጉእ ኩነታት ተፈጥረ። ማዕርግ ነቲ ቆልዓ ብሓንሳብ ብዓይኒ ጽልኢ ጠመቶ። ካብ ገዝኡ ሰጒጉ ድማ ብደገ ክሕግዞ ወሰነ። ውሽጡ ግን ነዚ ውሳነ እዚ ኣይተቐበሎን። ምሸት ኮይኑ ኮኾብ ካብ ጅም ምስ ተመልሰት ናብ ሃርሞኒ እቲ ናይ ቴሌፎን ወልፊ ዝገበረላ ወዲ ክትድውል ተደናደነት። ሰዓቱ ኣኺላ ኣይደወለላን ነይሩ። ዝበለ ይበል ድማ ደዊላ ወልፋ ክተርዊ ሞባይል ኣልዒላ ቁጽርታት ትጥወቕ። ማዕርግ ሞባይሉ ትድውል ከም ዝነበረት ኣይሰምዓን። ዝገብሮ ዝነበረ ደስ ስለ ዘይበሎ ብእዋኑ ሞባይሉ ሳይለንት ገይርዋ እዩ ደቂሱ። ኮኾብ ኣንጸርጸረት። ሮማይ ከሲረ እየ ማለት እዩ ድማ በለት። ሄርሞን ብወገና እውን ኣብ ሰዓታ ደጋጊማ ሚስኮል ገይራ ሰልዲ እውን ብዙሕ ኣስጊራ ዝተቐበላን ዝደወለላን ግን ኣይነበረን። ሕርቃና ናብ ማሕዛኣ ክተውርድ ድማ ሜሴጅ ክትጽሕፍ ጀመረት። ስምዕኒ ንስኺ፣ እዚ ትገብርዮ ዘለኺ ኣይዋጻክን እዩ። ብሓንሳብ ምሳና ዝጀመርክዮ ንስኺ ብሕቡእ ምስ ማዕርግ ትራኸቢ ንምንታይ? እዚ ድማ ነገር ምጽዋዕ እዩ። ንሕና ልዕሊ እዚ ኣይንጻወረክን ኢና። ኣነ ብወገነይ ብዛዕባ እቲ ዝገበርክዮ ምስጢር ነቦኺ ክነግሮም እየ። ነቦኺ ጥራይ ዘይኮነ ከማን ንኹሎም ፈተውትኺ ከብጽሓሎም እየ። ንማዕርግ ድማ ክሰደሉ እየ። ክትፈልጥዮ ዘለኪ ብኽብረትኪ ካብዚ ወዲ ትርሕቒ። ጽሒፋ ምስ ወደት ነታ ሜሴጅ ጸሓፈታ ለኣኸታ። ምስ ከደትን ምስ በጽሐትን እያ ድማ ናብ ካልእ ቴሌፎን ከም ዝሰደደታ ፈሊጣ። እታ ዝሰደደትላ ቁጽሪ ናይ ሃርሞንያ ነይራ። ልባ ስለ ዝጠፍኣ ብጌጋ ሰዲዳቶ። ብስንባደ ካብ ዝነበረቶ ዘሊላ ወረደት። መሊሳ ድማ ኣበይ ከይፈልጦ ኢላ ተረጋጊኣ ኮፍ በለት። ማዕርግ ደቂሱ ጸኒሑ ተበራቢሩ ማይ ሰትዩ ናብ መደቀሲኡ ክምለስ ከሎ ጽቡቅ ገይሩ ስለ ዝተበራበረ ሞባይሉ ኣልዒሉ ረኣያ። ብዙሕ ደወል ጸኒሕዎ። ናይ ኣርባዕቲአን ተን ዝድውለለን ኣዋልድ እዩ። ሓንቲ ብመልእኽቲ ማለት ሜሴጅ ዝመጽኦ ተርኢ ምልክት ምስ ረኣየ ግን ነቲ ናይ ሜሴጅ ቦክስ ከፊቱ ረኣዮ። ኣብኡ ዝመጾ ጽሑፍ ድማ ኩሉ ኣንበቦ። እ? ናይ ምንታይ ምስጢር? ኮኾብ ምስጢር ኣለዋ ማለት ድዩ? ኣብ ውሽጡ ከቢድ ስንባደ ተሰምዖ። ክቡራት ሰማዕቲ፣ ሳልሳይ ክፋል ኣብዚ ተዛዚማ ኣላ። ራብዓይ ክፋል ኣብ ዝመጽእ ረቡዕ ሒዘልኩም ክመጽእ እየ። ዝሓለፈ ክፋል ዝነበረ ነቐፌታይ ተቐቢለዮ ኣለኹ። ኣሕጺርካዮ ኢልኩምኒ ነይርኩም። ሎማዓንቲ ክትዓግቡለይ ተስፋ ይገብር። ኣብ ዝመጽእ የራኽበና። ብሩኽ ቅነ።